ዘይብሉ። ኣቤት ኪዳ ወይ ኪዳ፣ ኣቤት ኪዳ፣ ኣቤት ኪዳ። ላሎ፣ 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 መርሓባ። ላሎ። Thank you። በዓል ተመሊስኩም። ሓንሳብ ክሳብ ንእቶ ጥራይ። ሶሪ። መርሓባ። ሰላም። ኣቤት፣ ኣቤት፣ ኣቤት። ሰይ። ክሳብ ንእከብ ጥራይ። ጠጠው ከብላ እዚኣ ሙዚቃ። ሼር በልዎ እሞ ኣገደስቲ ኣርእስቲ ብዛዕባ ስራሕ እዩ። ፐርማነንት ኮንትራክት፣ ሊሚትድ ኮንትራክት ናይ ስራሕ። እቲኦም ናይ ስራሕ እዩ። መሰል ካብ ስራሕ። ናይ ስራሕ እዩ። መሰልካ ኣብ ስራሕ ዘገድሰኩም። ኦኬ? ኣብ ኩሉ ዓዲ ከዓ ይመሳሰል እዩ። ናይ ጀርመን እየ ግን፣ ናይ ጀርመን እየ ዘምፆ ግን ቀንዲ ኣብ ኩሉ ዓዲ ይመሳሰል እዩ። ዘይረኣኹሞ ቪድዮታት ከዓ ኣብ ዩቲዩብ ኣጆና ኣለኩም። ኣጆና ትግርኛ ኢልኩም ኣብ ጉግል እንድሕር ጌርኩማ ትረኽብዎ ኢኹም። ሃሎ፣ ሰላም፣ ጉትን ኣቨንድ፣ መርሓባ፣ ጉድ ኢቭኒንግ፣ ዓዲ እንግሊዝ፣ ጉድ ኢቭኒንግ። ዩቲዩብ እዎ፣ እንታይ ደኣ ኣስሒቕካ? ዩቲዩብ መስሓቕ ድዩ? ኣብኡ ረኣይዎ እያ። ቀሪብና ኢና። ዩቲዩብ እዎ። ኣብኡ ትረኽቦ እቲ ቪድዮ። ብዙሕ ቪድዮታት ከማን ሰሪሐ ኣለኹ። ናይ መሰል ኣብ ስራሕ፣ መሰልካ ኣብ ስራሕ ብዙሕ ኣሎ። ሶሪ ሓወይ፣ ኣነ ክቕበለካ ኣይክእልን እየ ዝበሃል እንድሕር ኣለኩም ኣብ ኮመንት ኢኹም ትሓድጉለይ ኣብ ዩቲዩብ ድሕሪ ሕጂ። ፐርከ እዚ ላይፍ፣ ኣዞ ደሓን፣ እዚ ንዝም ክብል ኣይደልን እየ፣ ኣብኡ ረኣይዎ ደሓን። ሶሪ። እሺ? No private question። ፕራይቬት ከዓ ክላስ እዩ፣ እዚ ክላስ እዩ። ሻሂ፣ ማሞ ሻሂ ቀርቡ፣ በዚ ቁሪ እዚ። ማሞ ሻሂ ቀሪብኩም፣ እዚ ሻሂ ይሰቲ ኣለኹ። ካሜልንቴ። ያ፣ ጥራዝ ከዓ። ሶ፣ እሞ ደሓን ክንጅምር ኢና። ላዕልን ታሕትን እያ ትመጽእ ዘላ። ኦኬ፣ ኤኒወይ፣ ደሓን። ከምቲኣ ናይ ዓንተወ ዝበጽሑ ደልየ ነይረ፣ ግን ኣይተመለሱን ገሊኦም። ኦኬ። መርሓባ። ወዲኣ እያ ከማን እንቋዕ ወደአት ሕጂ። እስከ። ኦኬ። መርሓባ የሕዋተይ። ከመይ ኣለኹም? ጽቡቕ ክትህልዉ ተስፋ ይገብር። ሕጂ ሎም መዓልቲ ብዛዕባ ፐርማነንት ኮንትራክት፣ ሊሚትድ ኮንትራክት ናይ ስራሕ እዩ እዚ። ኣብ ታሕቲ ጸሓፉ እንድሕር እቲኦም ዝመጹ ዝሓቱ ኮይኖም፣ ሓጻር እያ እዚኣ ክላስ። And፣ ያ፣ ዘገድሰኩም ኣርእስቲ ከዓ ኩሉ ግዜ ኣብቲ ዩቲዩብ ሕደጉለይ። እዚኦም ኣብዚ ትሓቱ ዘለኹም ከዓኒ ሕቶ ኣለኒ ወይ ናብ ላዕሊ ክትመጹ ዝደለኹም ከዓ ኣብ ዩቲዩብ ኮመንት እዩ መራኸቢ ኩላትና። ካብ ሽዕኡ ንሪኦ። እንድሕር ናይ ቲክቶክ ሽምኩም ኣብኡ ኣሕዲግኩምለይ ከዓ ዝበለጸ ኔክስት ታይም ሽዑ ካልእ መዓልቲ ከምኡ ናይ ኩላትና ማለት ኣብ ላዕሊ ሰብ ክረክብ እንድሕር ደልየስ ክመርጸኩም ይኽእል እየ ማለት እዩ ብሓጺሩ። ሕጂ ግን፣ ክስታይ ብዙሕ ግዜ ነዊሕ ክኣቱ ኣይክእልን እየ። ኦኬ፣ ክጅምር እየ እሞኒ። ሕጂ ሎሚ እንታይ ሓቲትና ሓደ፣ ኩንትራት ነይርንስኒ፣ ሕጂ ሓድሽ ብትግርኛ እዩ ጽሒፍዎ። I hope ጽቡቅ ገይሩ ተረዲእኒ። እንድሕር ተጋግየ ከዓ፣ ግን ከምኡ ይመስለኒ። እቲ ኩንትራት ነይርኒ ስኒ ኣውፍሄቡንግስፈርትራግ ኢሎምኒ፣ ድሕሪኡ ከዓኒ፣ ሓድሽ ኩንትራት ኢሎምኒ ኢልኒ። እዚ ከዓ ኣውፍሄቡንግስፈርትራግ ቅድሚ ሕጂ ክንደይ ቪድዮ ሰሪሐ ኣለኹ። እንታይ ማለት እዩ? ብክልቲኡ ሸነኽና እዚኣ ኩንትራት ነፍርስ ኣለና፣ እቲኣ ናይ ቀደም ኩንትራት ነፍርስ ኣለና እዩ ዝብል ኣውፍሄቡንግስፈርትራግ ብትግርኛ። ልክዕ እዩ ሽሙ፣ ነፍርስ ኣለና እቲኣ ናይ ቀደም ኩንትራት ብሓፂሩ። ቅድሚኡ ከዓ ፐርማነንት ኮንትራክት ከም ዝነበሮ እዩ ተረዲእኒ። ኣዞ ከምዚ ኡንብፍሪስተት ኩንትራት ነይርዎ መስለኒ ከምቲ ዝተረዳእኒ። ግን ብጠቕላላ ንኩላትኩም ኣገዳሲ እዩ። ፐርከ ገሊኦም ካምፓኒ ከምኡ ይገብሩ እንዲዮም። ኡንብፍሪስተት እንድሕር ነይርካ ሽዑ ሃንደበት መፂኦም እዚኣ ፈርመልና እሞኒ እዚ ናይ ቀደም ኩንትራት ነፍርሶ፣ እዚ ፐርማነንት ኮንትራክት ናይ ኩሉ ግዜ ኩንትራት ዘለካ ናይ ስራሕ ነፍርሶ፣ ሽዑኡ ናይ ዓመት ክንህበካ ኢና ወይ ሓድሽ ኩንትራት ክንህበካ ኢና ጥራይ ይብሉኻ ማለት እዩ። ንስኻ ከዓኒ እንድሕር ዘይትፈልጥ ኮንካ እቲ ትርጉሙ፣ ወይ ኩሉ ሓደ እዩ፣ ስራሕ ስራሕ እዩ። ንዓመት ጥራይ ድዮም ዘስርሑኒ ወይ ፐርማነንት ንኩሉ ግዜ ድዩ? ኣገዳሲ ይኮነን ኢልኩም ክስታይ ትገብርዎ ማለት እዩ። እዚ፣ ኦኬ ትብልዎም ብጌጋ ማለት እዩ። እዚ ንባዕሉ፣ ሕጂ ኩሉ ግዜ ኣውፍሄቡንግስፈርትራግ ክመፃካ ከሎ፣ ወይ ክሓቱኻ ከሎ ፅቡቅ ጌርኩም ፈትሽዎ። ስቕ ኢልኩም ኣይትፈርምዎ። ፐርከ፣ ብኡ ስኒ እቲ ወላ ሓደ መሰል የብለይን ኢኹም ትብሉ ዘለኹም። ከይትፍርምዎ ብሓፂሩ ከይተማኸርኩም ምስ ጠበቓ ወይ ምስ ጠበቓ ዝበለፀ ከማን ኣብ ከምኡ ከዓኒ ድሕር ክትብል የብልካን። ፐርከ እንታይ የዋፃእኒ ኢልካ፣ ጀርመን ዝዛረብ ሰብ ሒዝኩም ከዓኒ ኢኹም ትኸዱ። ፐርከ እሱ ከማን ከምቲ ኩሉ ግዜ ዝብሎ ወሳኒ እዩ። ጀርመን ዝኽእል ሰብ ሒዝካ ወይ ጀርመን ኢሜይል ዝፅሕፈልካ ብደብዳቤ እዮም መብዛሕትኡ ግዜ ዝሰርሑ። እቲ ኩነታት ቁሩብ ክትገልፀሉ ኣለካ። እሱ ከዓኒ እዩ ወሳኒ። ድሓር ነቲ ጠበቓ ከመይ ፅቡቅ ይሰርሓልካ ድዩ ኣይሰርሓልካን። ጠበቓ ክትመርፁ ከለኹም ከዓኒ ኣብ ክንደይ ቪድዮ ኢለ ኣለኹ፣ እሱ ከማን ወሳኒ እዩ። ቀዳማይ ኣብ ጉግል ዝረኸብኩሞ ጠበቓ ኣይኮንኩም ትወስዱ። በብዓይነቱ ምኽንያት ኣለዎ። እዚ ከማን፣ ኣብ ከምኡ ከማን ኣፍልጦ የድልየካ እዩ ክትመርፅ ከለኻ ጠበቓ ንባዕሉ። ኤንድ ፍልልይ ናይ ዋጋ ከማን ንባዕሉ ኣለዎም እቲኦም ጠበቓታት። ኩላቶም ጠበቓ ሓደ ዋጋ ኣለዎም ማለት ኣይኮነን፣ ንሰዓት ማለት እዩ። ኣብኡ ከማን ፍልልይ ኣሎ። ኤንድ፣ ከምኡ ከዓ ተገዳስነት ናይቲ ጠበቓ ፍልልይ ኣሎ፣ ዓቢ ፍልልይ። ስለዚ፣ እንታይ ክትገብሩ ኣለኩም? ኢን ኤኒ ኬስ፣ ኣውፍሄቡንግስፈርትራግ እንድሕር ኢሎምኻ ጠበቓ ክትፍትሽ ኣለካ። ቀዳመይቲ እዚኣ ዝበለፀት እያ። ወላ ሓደ ከይፈረምካ ከዓ ካብ ኩሉ እንድሕር ፈሪምካዮ፣ ፈሪምካዮ ኢኻ። ከቢድ እዩ እዚ ኣይፈረምኩን ወይ ኣይፈለጥኩን ዝበሃል ነገር የለን። ሽዑኡ፣ ክስታይ ወይ ድማ ብዙሕ ግዜ ዘጋጥም ከዓኒ ኣብ ሓደ ኮምፓኒ ትሰርሕ ኣለኻ ምሽ፣ ሽዑኡ፣ እቲኣ ኮምፓኒ ተሸይጣ እሞኒ ሓድሽ ኮንትራት ክንህበካ ኢና። ኣብ ከምዚ ከማን ክትጥንቀቁ ኣለኩም። ፐርከ እቲ ሓድሽ ኮንትራት ዝህቡኩም ስነ ሓደ ድዩ? ፐርከ ኖርማል እንድሕር ተሸይጣ ቅንዕና እንድሕር ኣለዎም እቲኦም ገዛ፣ በቃ እዚኣ ኮንትራት ተሸይጣ እያ፣ ኩሉ፣ ናቱ ዝግብኦን መሰሉን ግዴታ ናቱን፣ also፣ rights and obligation፣ Pflichten und Rechte ይበሃል ብጀርመን፣ ይሰጋገር እዩ። ኩሉ እቲ ኣብቲ ኮንትራት ዘሎ ናይ ቀደም ስኒ ናብቲ ሓድሽ ይሰጋገር እዩ ኢሉ ከማን ብሓንቲ ወረቐት ሓድሽ ኮንትራት ኣላትካ ማለት ኤክስትራ ሓድሽ ኮንትራት ኣየድልዮም እዩ። ግን መብዛሕትኡ ግዜ እንታይ እዮም ዝደልዩ ንሳቶም? እቲ ናይ ቀደም ኮንትራት ናትካ ዝኾነ ነገር፣ ክስታይ ከጉድልዎ ምሽ ኣለኩም። ከምዚ ዝኾነ ፖይንት፣ ፅቡቅ ዝነበረ ብኡ ንዕኦም ዝጥዕሞም ክመታን ክፅሕፉ ሓድሽ ኮንትራት ክገብሩልካ ይፍትኑ። ፐርከ እቲ ኮንትራት ከዓ ነዊሑ መብዛሕትኡ ግዜ ናይ ስራሕ እንድሕር ኣስተብሂልኩም፣ ኣፍልጦ ኣለካ ዲኻ ክትፍትሾ ባዕልኻ? ስለዚ ስኒ፣ ክስታይ ኣብ ክንዲ ሓድሽ ኮንትራት ኖርማል እዚ ኩሉ እቲ ናይ ቀደም ከምቲ ዝነበሮ እዩ ዝተርፍ፣ ነሰጋግሮ ጥራይ ክብሉ ይግብኦም ማለት እዩ። ያ። ኦኬ፣ und dann፣ እሱ እንድሕር ገይሮም ንዓኻ ዝበለፀ እዩ፣ ዝቐለለ እዩ ከዓኒ ማለት እዩ። ሓድሽ ኮንትራት እንድሕር ኮይኑ ግን ብደንቢ ክትፍትሾ ኣለካ። እዚኣ ከዓኒ ኣገዳሲት እያ። ኣሎራ፣ ሕጂ፣ እንድሕር፣ ኡንብፍሪስተት ኮይኑ እቲ ኣርባይትስፈርትራግ፣ also ሊሚትለስ ፐርማነንት እንድሕር ኮይኑ እቲ ክስታይ፣ እቲ ኮንትራት እንታይ እዩ እቲ ዝያዳ ኣገዳሲ ንዓኻ? ናይ ዓመት እንድሕር ክህቡኻ ደልዮም፣ እቲ ሓደገኛ ዝኾነ እንታይ እዩ? እስኻ ስቕ ኢልካ እወ እንድሕር ኢልካዮም፣ ድሕሪ ኣብቲ ናይ ሓድሽ ኮንትራት ናይ ዓመት ጥራይ እንድሕር ይህቡኻ ኮይኖም፣ ድሕሪ ፕሮበትሳይት መሊሱ ኣለካ። ፕሮበትሳይት ማለት ከዓ እቲአን 6 ወርሒ ኣብ ድላዮም ግዜ ብዘይ ዓቢ ምኽንያት ከውፁኻ ይኽእሉ እዮም። በርካ ሓድሽ ኮንትራት እዩ። ስለዚ ስኒ ከምዚ ሓድሽ ሰራሕተኛ ኢኻ ኣብቲ ኣትካል ትኹን ከማን ከምኡ እዮም ዝቆፅርዎ። ኣብኡ ከማን ፅሑፍ ኣሎ መብዛሕትኡ ግዜ ፕሮበትሳይት ከምዚኣ ዘይፈልጡኻ። ኣሎራ ንዕኦም ዝያዳ ሓይሊ ኣለዎም። ኣብ ድላዮም ግዜ ከውፁኻ ብዘይ ካሕሳ፣ ብዘይ ያ መሰል ናትካ ማለት እዩ። ስለዚ ስቑኢልኩም ሓድሽ ኮንትራት ሂቦምኒ እሞ ገሌልካ ኣይትስገር ማለት እዩ ብሓፂሩ። ሓድሽ ኮንትራት ከዓ ስቑኢልካ ኣይትቀበሎ፣ ፈትሾ። እቲ ኣውፍሄቡንግስፈርትራግ ግን ቅድሚኡ ይገብርዎ እዮም። እቲ ኮንትራት ክነፍርሶ፣ እቲ ቀዳማይ ኮንትራት ክነፍርሶ ክብሉ ከለዉ ከዓ፣ እሱ ከዓ ኣፈትሾ ከምቲ ቅድሚ ሕጂ ዝበልክዎ ማለት እዩ። እንድሕር ፐርማነንት ኮንትራክት ኮይኑ ከዓኒ ቀጻሊ ንኩሉ ግዜ ንኩሉ ብዙሕ ኣድቫንቴጅ ኣለካ። ማለት ስኒ ብዙሕ ኣድቫንቴጅ ብትግርኛ እስከ ተፃሓፉለይ ኣብቲ ኣብ ዩቲዩብ ኩሉ ግዜ እያ ትጠፍኣኒ። ዝያዳ ትኸስበሉ ማለት እዩ። እንታይ ኢኻ ትኸስበሉ ኸኒ እንድሕር ፐርማነንት ኮንትራክት ኮይኑ? ሕጂ ንኣብነት ፐርማነንት ኮንትራክት እንድሕር ኣለካ፣ ገንዘብ እንድሕር ኣድሊካ ንዝኾነ ነገር ክሬዲት ክትልቃሕ ከለኻ ኣጸቢቑ ይቐልል ካብ ብፍሪስተተ ፈርትራግ፣ ኣዞ ሊሚትድ እንድሕር ኮይኑ። ናይ ኩሉ ግዜ ፌስት ፈርትራግ፣ ፋስት ኮንትራክት ይብልዎ ከማን፣ እንድሕር ኮይኑ፣ ክስታይ፣ ናይ ገዛ ክትገዝእ ይቐልል። ገዛ እንድሕር ክትገዝእ ደሊኻ ብናይ ግዜያዊ ኮንትራት ክሬዲት ኣይህቡኻን እዮም። በርከ ድሕሪ ዓመት ኣበይ ኣለኻ? መሊስካ ሓድሽ ስራሕ ክትደሊ ዲኻ? ዕድል ኣለካ ድዩ ሓድሽ ስራሕ ክትረክብ? ናይ ዓመት ጥራይ እንድሕር ኮይኑ እቲ ስራሕኻ? ኤክቹሊ ኣብዚ እዋን እዚ በቲ ሓደ ወገን እንድሕር ሓሲብናሉ፣ ፋስት ኮንትራክት እንድሕር ኣለካ ከማን ኣየውፅኻን ማለት ኣይኮነን። ግን እቲ ሕጊ ናይ ባንክ ከምኡ እዩ ማለት ስኒ እንድሕር ፐርማነንት ኮንትራክት ኮይኑ ጥራይ እዩ፣ ክስታይ እዚ፣ ክሬዲት ክህቡኻ ዝኽእሉ። ክሬዲት ክህቡኻ ከማን እቲ ወለድ ከማን ጎደሎ እዩ ማለት ስኒ እንድሕር ንግዜያዊ ኮንትራት ኮይኑ ቁሩብ it depends also ክንደይ ገንዘብ ከም ዘድልየካ ኣይህቡኻን ማለት ኣይኮነን። እንድሕር ያ ውሱን ገንዘብ ደሊኻ ጥራይ፣ ክህቡኻ ይኽእሉ እዮም፣ ግን ወለድ ናቱ ከዓ ዝያዳ እዩ ማለት እዩ። ብሓፂሩ፣ ሞር ሪስክ እዮም ዝርእዩ ኣባኻ። እሱ ጥራይ ዘይኮነ ከዓኒ፣ ክስታይ እዚ፣ እንድሕር ናይ ግዜያዊ ኮንትራት ስኒ ኣለካ፣ ንመጻኢ ግዜ ከማን ስኒ ስራሕ የብልካን ማለት እዩ፣ ናይ ግዜያዊ ስለ ዝኾነ። እዚ ርግፀኛ እዩ። በርካ ዓመት እንድሕር ኮይናስ ድሕሪ ዓመት ወይ ሓድሽ ክትረክብ ኣለካ ወይ ስራሕ የብልካን ማለት እዩ። ስለዚ፣ ኣብ ዝኾነ ከም ኣ ክላየንት ኢኻ ትቁፅር። ኣ ክላየንት ከዓ ቅድሚ ሕጂ ኣረዲአኩም ነይረ። ኣ ክላየንት ኣብ ውሽጢ ጥራይ ኢኻ ትዛረበሉ፣ ኣብቲ ስራሕ ጥራይ ኢኻ ከምኡ ትብል፣ ኣብ ደገ ከምኡ ትብሉኒ ኢኻ። ኣ ክላየንት ማለት ከዓ ካብኦም ኢኻ ትቁፅር እያ። እቲ ኮንትራት ኮለካ ግን ንግዜያዊ ስለ ዝኾነ፣ እቲ ሪስክ ዝለዓለ ስለ ዝኾነ፣ ኣ ክላየንት ማለት ከዓ እንታይ እዩ? እቲኦም፣ ብቐሊሉ፣ ገንዘብ ክልቅሑ ዘይክእሉ ወይ ገዛ ክገዝኡ ድዮም ንዝኾነ ገንዘብ፣ እቲኦም ባንክ፣ ድሕር ዝብሉ ማለት እዩ። ወፃእተኛ ከም ኣውስለንዳ ማለት እዩ። ወፃእተኛ፣ ኣርባይትስሎዘ ስራሕ ዘይብሉ ማለት እዩ ብጀርመን። ብኸምኡ እዩ ኣ ክላየንት በቲ ኣ ዝጅምር እዩ። ኣልት ማለት ከዓ፣ ኣረጊት ማለት እዩ። ያ። And alleinerziehende zum Beispiel ወይ alleinerziehende በይኑ ዝዕቢ ወይ በይኑ ዝኾነ ኸማን፣ ያ፣ ማለት ስኒ ኩሉ ግዜ እንድሕር ካልኣይካ ኣሎ ኸማን፣ ክስታይ ኣለካ። እዚ ካልኣይ ሰብ ኣሎ ዝሰርሕ ኣብቲ ገዛ ንኣብነት ተረዲኻኒ ሽዑ ከም ኣ ክላይንት፣ ካብዚአን ብዙሓት ኣ እንድሕር ኣለካ እቲ ክሬዲት ናትካ ወይ ኣይህቡኻን እዮም ወይ ዝያዳ ክስታይ ኢኻ ትኸፍል፣ ዝያዳ ወለድ ኢኻ ትኸፍል። ከከም ኣብ ካልእ ቪድዮታት ክንደይ ቻባ ረዲአ ኣለኹ፣ እዚ ረኣይዎ ፈትሽዎ መሊስኩም። ኢንካሶ፣ ሹፋ፣ ክሬዲት ካርድ፣ ዕዳ ትብል፣ ፕሌይሊስት ኣላ ኣብቲ ዩቲዩብ፣ ኣብኡ ፈትሽዎ። Und ኣውስለንዳ ኢለ እየ፣ ኣብ ወፃእተኛ እንድሕር ኮንካ ከማን እቲ ዝያዳ ኢኻ ትኸፍል። መብዛሕትኡ ግዜ ኣይብሉኻን እዮም፣ ግን ከምኡ እዩ እቲ ካልኩሌት ዝገብርዎ ብሓፂሩ። Und ኣሶሲያል፣ ኣሶሲያል ማለት ከዓኒ ከምዚ ወፃኢ ካብቲ ሕብረተሰብ እንድሕር ኮንካ ማለት ከምዚ ያ፣ ኣሶሲያል ከቢድ እዩ ብትግርኛ ክብል፣ ግን ወፃኢ ካብቲ ሕብረተሰብ ማለት፣ ያ፣ ከምዚ፣ ያ፣ I don't know፣ ኣብቲ ካልእ ቪድዮ፣ ገሊፀ ኣለኹ። ኣሶሲያል እዚአን ኩለን እንድሕር ክስታይ ጌርካየን፣ ስራሕ ዘይብሉ ወፃእተኛ፣ ኣረጊት፣ በይኑ ዝዕቢ፣ ብርከ እንድሕር ምርዑ ኮንካ and ካልኣይ ካለካ ከማን ኣውቶማቲክሊ ኣብቲ ክሬዲት ክህቡኻ ከለዉ ከም ካልእ እዮም ክስታይ ዝገብሩኻ ማለት እዩ። እዚ ካልእ ስካላ እዮም ዝእትዉኻ ማለት እዩ። And ኣሶሲያል እዚአን እየን ማለት እዩ። ኣ ክላይንት ግን ከምዚ ኦፊሻል ኣይኮነን፣ ናይ ውሽጢ ማለት እዩ። ስለዚ እስኻ ኣውቶማቲክሊ እንድሕር ናይ ግዝያዊ ስራሕ ጥራይ ኮይኑ ናይ ኣብ ብዙሕ ስኒ ጎደሎ ዕድል ኣለካ ማለት እዩ። ናይ ጀርመን ወረቐት ክትረክብ ንባዕሉ እንድሕር 10 ግዜ ስራሕ ትቕይር ኮንካ ወይ ድማ ሓንሳብ ስራሕ ትሰርሕ ወይ ድማ ሓንሳብ ከዓ ናብ መንግስቲ ትምለስ፣ 6 ወርሒ ይኸፍሉኻ፣ ዓመት ትሰርሕ፣ 2 ዓመት ትሰርሕ፣ 1 ዓመት፣ ፍርቂ ዓመት ከዓ ካብ መንግስቲ ትነብር እንድሕር ኮንካ፣ ክስታይ፣ ናይ ጀርመን ወረቐት ክህቡኻ ከማን፣ ክስታይ ብዙሓት ቅሩባት ኣይኮኑን። ወይ እቲ ናትካ ስታቱስ ክቕይርዎ ወይ ጥርናፈ ስድራ ቤት ክገብሩልካ። ኦፍ ኮርስ እንድሕር ፐርማነንት ኮንትራት፣ እንድሕር ንኩሉ ግዜ ኮንትራት ኣለካ እዩ፣ ዝያዳ ዝሕግዘካ ክብለኩም ይደሊ። ንብዙሕ ነገር ስኒ፣ ክስታይ ሞ በቃ ስቴብል ከም ዝኾንካ ኢኻ ዘርእየካ ማለት እዩ። ተረዲኹምኒ? ኦኬ፣ und dann፣ ኣያ፣ ገዛ ክትደሊ ከለኻ ከማን ኣብዚ እዋን እዚ ከዓኒ ገዛ ክትደሊ ከለኻ ከማን ኣገዳሲ እዩ። ስራሕ ኣለካ ድዩ? ናይ ግዝያዊ ድዩ? ብዙሕ ግዜ እዚኦም ዋና ገዛ፣ ካብ መንግስቲ ዝነብር ኣይደልዩን እዮም፣ ወይ ንግዝያዊ ዘለዎ ጥራይ ኣይደልዩን እዮም። ሹፋናትኩም ይደልዩ እዮም። ብዙሓት ሕጂ ኣሕዋትና ይፅሕፉለይ እንዲዮም ብውሽጢ ወይ ይፅሕፉለይ እዮም ብዙሓት፣ ናቶም ሹፋ ከም ዝተበላሸወ ገዛ ስኢና ወይ ንገዛ ክትረክብ ስኒ ከቢድ እዩ። በርክ ከም እሙን ኣይትቁፀርን ኢኻ። እቲ ዋና ገዛ ስኒ፣ ናቱ ገዛ ክራይ ቀፃሊ ክመፅኦ እዩ ዝደሊ እምበር፣ ክስታይ፣ ሪስክ ክኣትው ኣይደልን እዩ። በርክ ሓንሳብ እንድሕር እቲ ገዛ ሒዝካዮ ንዓኻ፣ ከውፃካ ከዓ፣ ክስታይ ከቢድ እዩ። ተረዲኹምኒ? ስለዚ እዚአን፣ ኣገደስቲ ይብለን ማለት እዩ። እዚአን ነጥቢ እንድሕር ዝኾነ ናይ ስራሕ ኮንትራት ወይ ክንዲጉም ኢሎምኹም ኣዞም ክትወፅእ ኣለካ ኢሎምኹም ኩሉ ግዜ in any case ኣፈትሽዎ ኢኹም ብጠበቃ። ማለት ከማን ሓንሳ ሓንሳ እንድሕር ወላ ሓደ ዘይረኸብኩም ካብቲ ጠበቃ ብውሕዱ ግን እቲ ሕጊ የረድኣኩም። ብድብድቡ ኣኽላ እዚስ ኣየዋፅን እዩ ገለ ኣይትበሉ። ድማ ኩሉ ግዜ ውሱን ግዜ እዩ ዘሎ፣ ክትቃወሞ ወይ፣ ጠበቃ፣ ሓግዘኒ ክትብሎ። ያው መብዛሕትኡ ግዜ ወርሒ እዩ፣ ግን እቲ ውዕል እንድሕር ኣፍሪስካዮ ድሮ ኣፍሪስካዮ ካብ እቲ ኣናትካ፣ ክስታይ ግዜ የብል፣ ወላ ሓደ ክስታይ፣ ትርጉም የብሉን። መሊስካ ኖ፣ ኖ፣ ከፍርሶ የደለኹ ናይ ተረዳእኒ ነቲ ወረቐት ክትብል ከማን ከቢድ እዩ። እዚኣ ከዓ መሊሰ ደጋጊመ የምፃልኩም። ብርኪ ኣሕዋትና ብዙሕ ግዜ ብሰንኪ እዚኣ ኣውፍሄቡንግስፈርትራግ ዘይግብኦም፣ ብሰንኪ ዘይምፍላጥ፣ ብሰንኪ እምነት ምሕዳር ማለት እስኒ ዓመታት እንድሕር ኣብ ሓደ ካምፓኒ ሰሪሕካ ክስታይ እዩ ዝመስለካ፣ ከምዚ ዕሩኽትኻ፣ ፋሚሊ ናትካ፣ የሕዋትካ እዩ ዝመስለካ። ግን ሓቂ ሓይሽ ከምኡ ኣይኮነን። ናይ ቢዝነስ ዓለም፣ ከቢድ እዩ ማለት ኣይግድሾምን እዩ። ንስኻ ከም ሰራሕተኛ ኢኻ እምበር ካልእ ወላ ሓደ ክስታይ፣ ውፅኢት እንድሕር ዘይደለዩ ወይ እንድሕር ዘይደለዩኻ ብቐሊሉ፣ ክስታይ ክገብሩኻ እዮም ዝደልዩ። ማለት ብጥርሑ እዮም ከውፁኻ ዝደልዩ እምበር ካሕሳ ዶ ገለ ዶ ክህቡኻ ኣይደልዩን እዮም። ስለዚ እቲኣ ኣውፍሄቡንግስፈርትራግ ክትፍርማ እዮም ዝደልዩ። ንሳ ከዓ እንታይ እያ ትብል? በቃ ኣነ ተሰማሚዐ ኣለኹ፣ እዚ፣ ካብዚ ስራሕ ክወፅእ፣ ብክልቲኡ ሸነኽ ስኒ፣ ድምፂ ይጠፍእ ኣሎ። ድምፂ ድዩ? ሓቢቢ፣ እስከ እንታይ ድምፂ ሓደ፣ I don't know፣ ፅናሕ ሞ ኣይሰምዓካን ኣለኹ። ኣይዋፅእን እዩ፣ ኣይዋፅእን እዩ፣ ክስታይ ክትገብሩ። ምሻለኩም ክትፍርሙ ዝኾነ ነገር ናይ ስራሕ ወይ ክንዲኩም ድሕሪ ኢሎምኩም ከማን ትዕበይ ትንኣስ፣ ፈትሽዎ ኢኹም። ነቲ ጠበቃ ከዓኒ ቀንዲ ፅቡቅ ክትፅሕፍሉ ኣለኩም። እንታይ እዩ፣ ስለምንታይ ኢኹም ትቃወሙ? ንኣብነት፣ ሕጂ ንኣብነት ስራሕ እንድሕር ሕማም ኣለካ፣ ንኣብነት ሽኮር ንበሎ ወይ ካልእ ሕማማት ከማን፣ I don't know፣ ወይ በሂንዳርትንፓስ ከምዚ፣ ክስታይ ከም ዝኾንካ፣ ከምዚ እንታይ ፀገም ከም ዘለካ፣ እዚ ናይ ፓስ ምሽ ኣለካ፣ እቲ ኣብኡ ከማን፣ እንታይ ዝበሃል ትግርኛ ኣይፈልጦን እየ። ያ ስንኩል ገለ እንድሕር ኮንካ ወይ ገለ ፀገም ናይ ጥዕና እንድሕር ኣለካ ከማን፣ እዚ ከማን ተራ ይፃወት እዩ ብቐሊሉ። ከውፅኻ ኣይክእሉን እዮም፣ ተረዲኹምኒ? ስለዚ ክተፈትሽዎ ኣለኩም። ንሰብ ሓቲትካ ወይ ደቂ ዓድኻ ይፈልጡ እዮም፣ ፍርቂ ፍልጠት ዘለዎም እንድሕር ሓቲትካ፣ እወ ስንኩል፣ እወ ስንኩል ገለ እንድሕር ኮንካ ሕጂ ብቐሊሉ ከውፅኻ ይፍቀደሎም እዩ፣ ተረዲኹምኒ? ስለ ወይ ካልእ ፀገም ዘለካ ናይ ጥዕና ንኣብነት እንድሕር ፍሉጥ ኮይኑ፣ እንድሕር ምዝጉብ ኮይኑ፣ ምዝጉብ ክኸውን ኣለዎ ግን ቅድሚኡ፣ ያ፣ ከምኡ ከዓ እንድሕር ኣለካ ኣየ ከውፅኻ ኣይክእሉን እዮም። ድማ እዚኣ ከዓ ኩሉ ግዜ ክብለኩም ዝደሊ ሓንቲ ኣገዳሲት ከዓ ኣብ ካልእ ቪድዮታት ኢለ እንደ ግን ኣይረኣየን እዩ። እዚኦም ቤትሪፕስራት ኣለዉ። ኩሉ ግዜ ኣብ ዝኾነ ስራሕ፣ ኣብ ዕብይ ዝበለ ካብ 100 ንላዕሊ እዩ መስለኒ እንድሕር ዘይተጋገኹ፣ እቲኦም ሰራሕተኛ እንድሕር ኣለዉ ቤትሪፕስራት ዝበሃሉ ኣለዉ። እሳቶም ከዓ ንኖርማል ንዓኻ እዮም ክቃወሙልካ ዝፍቀዱ፣ ዝግብኦም። ከምዚ፣ ቅድሚ ጠበቓ ምብፃሕካ ስኒ፣ ነቲ ሰራሕተኛ ክድግፍዎ እዩ ዝግብኦም ቤትሪፕስራት እያ። ሕጂ እሳቶም ግን ብዙሕ ግዜ ክትፈልጡ ዘለኩም እምነት ኣብኦም ከማን ኣይትሕድሩ። ማለት ስኒ ኩላቶም ከምዚኦም ክብል ኣይክእልን እየ፣ ግን መብዛሕትኡ ግዜ እሳቶም ንባዕሎም፣ ኣብኡ ምህላዎም፣ ንባዕሎም፣ ከውፅዎም ኣይክእሉን እዮም። ኣብ ቤትሪፕስራት እንድሕር ኮንካ፣ ኣብቲ ቤትሪፕስራት እንድሕር ኣለኻ፣ ካብ ስራሕ ብቐሊሉ ከውፅኻ ኣይክእሉን እዮም። ጭራሽ ክንዲ ግን ክብሉኻ ኣይክእሉን እዮም ከማን፣ ብዘይ ዓብ ምኽንያት ተረዲኻኒ። እንድሕር ሰሪቕካ ወይ ገለ ዓብ ገበን ኣብቲ ገዛ ፈጢርካ፣ ኦፍ ኮርስ ከውፅኻ ይኽእሉ እዮም። ኩሉ ግዜ ሕሙም ዲኻ፣ ጥዑይ ዲኻ፣ ቤትሪፕስራት ዲኻ ኣገዳሲ ኣይኮነን። ኣብ ኖርማል እንድሕር ብቐሊሉ ግን ከውፅኻ ኣይክእሉን እዮም፣ ክንዲ ግን ክብሉኻ ኣይክእሉን እዮም። ስለዚ መብዛሕትኦም ሰባት ንነብሶም ኢሎም እዮም ኣብኡ ዘለዉ፣ ንጥቕሞም፣ ንናቶም ረብሓ እዩ እምበር ንናትካ ረብሓ ወይ ንኻልኦት ሰራሕተኛታት ሓልዮት ይሕዲሮም ኣይኮኑን። ጥዑያት ኣለዉ፣ ናይ ብሓቂ ሓልዮት ዝስምዖም፣ ግን መብዛሕትኦም ከምኡ ኣይኮኑን። ስለዚ ምስኦም ከማን ገለ ሽግር እንድሕር ኣለኩም፣ ኣነ ብናተይ ከም ስምረት ዘማኽረኩም፣ በርከ ንዕኦም ዝተዛረብካዮም ቀጣ ናብቲኦም ክስታይ እዩ ዝበፅሕ፣ ናብቲኦም ሓለፍቲ እዩ ዝበፅሕ። በርከ ንናቶም ወረቐት ክሕድሱ ኢሎም ወይ ከፀብቁ ኢሎም ባንዴራኦም ላዕሊ ክሰቕሉ ኢሎም፣ ክነግርዎም ይደልዩ። ምሽ ኣለኩም ከምዚ፣ ከምዚ፣ ከምዚ ይሓስብ ኣሎ፣ ከምዚ፣ ከምዚ ኢልኒ፣ ከምኡታት የጋጥም እዩ። ቀሊል ብዙሕ ከዓ እኒኡ። ስለዚ ዓዊልካ ክትዛረበሉ ከማን ፀገም የለን፣ ሓቂ እዩ። ኣነ ብክንደይ ስራሕ ዝረኣኽዎ እዩ። ስለዚ፣ ኣብ ከምኡ፣ እስኻትኩም ምስቲ መሳርሕተይ ክዛረበ፣ ምስኡ ክሰማማዐ ዘይኮነ፣ ናትካ መገዲ ክትሕዝ ኣለካ። ኣብ ከምዚ ክገብር እየ፣ ከምዚ ክፈጥር እየ፣ ከምዚ ድዩ እቲ ሕጊ፣ ምስቲኦም ስራሕ ወላ ሓደ ኣይራኽበካን እዩ ድሕሪኡ። በቃ፣ ከም ናትካ ፀላኢ ረኣዮም ክብለካ ክብድ ዝበለ እዩ። ግን በቃ ናትካ ክስታዮም ማለት እዩ፣ ኣንጻርካ ማለት እዮም። ብሓፂሩ ግን ኣብቲ ግዜ እቲ እስኻ ናትካ ጉዳይ ትገብር፣ እሳቶም ናቶም ጉዳይ ይገብሩ። እስኻ ብጠበቓኻን ወይ ብትኣምኖም ሰባት ኣብቲ ስራሕ ዘይሰርሑ ክኾኑ ኣለዎም። እቲኦም ሰባት ብዝከኣል መጠን ብርከ ኩሉ ግዜ እንታይ ኣሎ? ሎያሊቲ ኮንፍሊክት ዝበሃል ኣሎ። እቲ ሰብ ሕጂ ወዲ ዓድኻ ከማን ይኹን፣ ማለት ስኒ እንድሕር ኣሚንካ ንዑ ተዛሪብካ ኣብፅሒልካ ናብቲኦም ሰባት ቀንዲ፣ ኣንጻርካ እዩ እቲ ጉዳይ ማለት እዩ። ስለዚ ስኒ ዝያዳ፣ ኢንፎርሜሽን ብዛዕባኻ ይፈልጡ ኣለዉ፣ ዘየድልዮም ክጥቀምሉ ዝኽእሉ። ስለዚ ኣነ እንታይ ክብለኩም ይደሊ? ምስ ጠበቓኹም ጥራይኹም ትረዳድኡ። ጀርመን ዝኽእል ሰብ ከዓ ኣብ ጎንኹም ክኸውን ኣለዎ። ብርከቲ ጠበቓ ከማን ኣተሓሓዝኡን ካልእ ዓይነት እዩ። እንድሕር ስቕ ኢልካ እዝን እዝን ወረቐት እዩ ኢልካ ድማ ፅቡቅ ክትርድኦ ዘይከኣልካ፣ እሱ ከማን፣ ክስታይ ክብለካ ኣይክእልን እዩ፣ ኣየማኽረካን እዩ። ሕጂ ንኣብነት ብዙሕ ግዜ ዝተባሃልኩ፣ ብዙሓት ሰባት ስለ ዝፅሕፉለይ፣ ቅድሚ ሕጂ ማለት እዩ፣ ሕጂ ከምዚ ዝበልኩም ጠጠው ኣቢለ እንደ ስኢታት፣ ናይ ብዙሓት እንታይ ርኤ፣ እቲ ጠበቓ ስኒ እቲ ሕግታት ከዓ ፅቡቅ ገይሩ ዘይነግሮ። ግን እንታይ፣ I don't know ስለምንታይ እዮም ከምኡ ዝገብሩ። ስለ ክላእ ደያ ይርድኣንኒ ኢሉ ድዩ ዝሓድጎ? እንድሕር ሓበሽ፣ እንድሕር ፅቡቅ ጀርመን ዘይዛረብ ኮይኑ፣ ወይ ድማኒ ሸለልትነት ናይቲ ጠበቓ ድዩ? ግዜ ኣይወስደሉን እየ ኢሉ ድዩ ነቲ ሰብ? ሕጂ ንኣብነት ሓንቲ ኣገዳሲት ዘላ እንታይ እያ? ብዙሕ ዝረኣኽዋ ሓደ ነገር ክንደይ ካሕሳ ኢኻ ትደሊ ይብልዎም። ባዕሎም እቲ ጠበቓ እዩ ክነግረካ ዝግብኦ ሓደ። ካልኣይቲ ከዓ ኣነ ኩሉ ግዜ ዝረኣኽዋ ኣብ፣ ወይ መብዛሕትኡ ግዜ ክትምለስ ትደሊ ዲኻ ወይ፣ ናብቲ ስራሕ ክትምለስ ትደሊ ዲኻ ወይ ካሕሳ ዲኻ ትደሊ ይብሉኻ። እዚ ንባዕሉ ጌጋ እዩ። ክምለስ ይደሊ ኢኻ ትብል ኩሉ ግዜ። ትደሊ ዲኻ ኣይትደሊን ኣገዳሲ ኣይኮነን። ካሕሳ ክትረክብ እንድሕር ደሊኻ ግን ክትምለስ እንድሕር ደሊኻ ጥራይ ኮይኑ እዩ፣ ኢኻ ትዕወት ማለት እዩ። ሳልሰይቲ ብዙሕ እንድዩ ግን እቲአን ዝዝክረን ሕጂ ክነግረኩም። ሳልሰይቲ ከዓኒ ኣብቲ ምስኦም ክትካታዕ ከለኻ ብጠበቓ፣ ክስታይ ኣይነግሩኻን እዮም። ካልእ ስራሕ ክትሰርሕ ኣይፍቀደልካን እዩ። ሕጂ ንኣብነት ምስኦም እንዳተባኣስካ ከለኻ፣ ንኣብነት ወይ ጠበቓ ሒዝካ ከለኻ ግን ወፂኻ ኣለኻ ካብቲ ስራሕ ግን ኣይተፈለጠን ኣሎ ከመይ እዩ ዝቕፅል። እንድሕር ስራሕ ረኺብካ፣ ስራሕ ካልእ ሒዝካ ወላ ሓደ ይግብኣካን እዩ። እሞ ስራሕ ደኣ ረኺብካ እንዲኻ ካሕሳ ኣይትወሃብን ኢኻ። ስለዚ ነቲ ጠበቓ ከዓ ብላሽ ትኸፍሎ ኣለኻ። ወይ ጀሚርካዮ ግን ኣይትዕወትን ኢኻ ንምሸቱ ማለት እዩ። እዚ ከማን ንብዙሓት ኣሕዋትና ኣይነግርዎምን እዮም። I don't know ስለምንታይ ክትሰርሕ ስነ ኣይፍቀደልካን እዩ ክብልዎም ይግብኦም። እቲ ጠበቓ ንባዕሉ ኖርማል ግዜ ወሲዱ ሰዓት ድዩ ፍርቂ ሰዓት ድዩ 20 ደቂቕ ድዩ whatever እቲአን ኣገደስቲ ሕጊ መጀመርያ ክነግረካ እዩ ዝግብኦ። ግን ኣብ ብዙሓት ኣሕዋትና የለን እዚ ኢታት። እዚ ከዓ ኣነ እንታይ እየ ዝግምት፣ ያ ጀርመን ኣይክእልን እዩ፣ እንታይ ኢለ እሞ ክዛረቦ ድዩ ወይ ተርጓሚ ሒዝካ ምፃእ ዘይምባል ድዩ፣ I don't know። ወይ ያ መቸም እንድሕር ጀርመን ዘይትኽእል ኮይንካ ብቁዕ ጀርመን ኣብ ከምዚ ኢታት፣ ሰብ የድልየካ እዩ ብሓፂሩ። ናተይ ትብሎ ፅቡቅ ጀርመን ዝኽእል ቁሩብ ኣፍልጦ ዘለዎ ናይቲ ጉዳይ ከዓ መሻለተካ ጠበቓ ክኸውን ናይ ግድን ንሱ ንባዕሉ ኣየድልዮን እዩ፣ ግን ቁሩብ ኣፍልጦ ዘለዎ ብሓፂሩ ናይቲ ሲስተም። ከምኡ ከዓኒ ካልእ ከ እንታይ እያ ነይራ? ገለ ነይሩ። ያ ክንደይ ኢኻ ትደሊ? ካልእ ከማን ሓንቲ ነጥቢ ነይራ፣ እንድሕር እቲ ወፃኢ ናይ ጠበቓ ከዓኒ ኣብቲ ካልእ ቪድዮ ከማን ኢለ ኣለኹ፣ ግን ድሓር መሊሰ ክደግመልኩም እየ ስለ ዘይትርእይዎ። ኩሉ ግዜ በቲ Steuererklärung ትፅሕፎ ኣብኡ፣ ክስታይ ክትገብሮ ትኽእል ኢኻ። በቲ ቀረፅ ዝኸፈልካ ካብኡ ኣፀቢቑ ብዙሕ ይምለሰልካ እዩ ማለት እዩ። ኩሉ፣ ሬሽኑንግ ሓዝዎ ኢኹም፣ እቲ Steuererklärung ግበርዎ ኢኹም ኣብቲ ግዜ እቲ ማለት እዩ። Rechtsschutzversicherung እንድሕር ኣለካ ካልእ ጉዳዩ፣ ግን መብዛሕትኡ ግዜ ብውሕዱ 6 ወርሒ ክትፀንሕ ኣለካ። ኣብኡ ከማን ኤክስትራ ቪድዮ ክሰርሓልኩም እየ። እዚኦም ናይ ብስራሕ ትረኽብዎም Rechtsschutz ንባዕሎም ከማን ዳርጋ ከምዚኦም Betriebsrat እዮም። ኣብ ከምኡ ከማን ኣፈይ መሊአ ክዛረብ ይኽእል እየ። ብዙሕ ኣስተብሂለ ኣለኹ። ኣይ ምሳኻ ብዝያዳ ምስኦም ስራሕ እዮም ይገርመኩም። ከምዚ ምሽ ኣለኩም እዚኦም ኣለዉ ምሽ፣ ሌበር ዩኒት እዮም ዝበሃሉ ወይ፣ Gewerkschaft ኢሎም፣ ክስታይ ዘፈርሙኻ፣ ቀልጢፎም እዮም ከማን ስራሕ ጅምር ክተብል ከለኻ፣ እዚ ምሳና ኮንትራት እተዊኻ Rechtsschutz ኣለና ብ30 ቅርሺ ዶ ብገለ ከማን ሕሱር ኣይኮነን። በርከ ናይ ስራሕ ጥራይ ስለ ዝኾነ ናቶም እንድሕር ሓሲብካሉ ኣፀቢቑ ክቡር ማለት እዩ ናቶም። እቲኦም ከምኡ ዘለኩም፣ ድሓን ክስታይ ክንዛረበሉ ኢና መሊስና። በርከ፣ ቀዳማይ ነገር ክቡር እዩ፣ ካልኣይ ነገር ከዓ ኣብቲ ናይ ብሓቂ ጉዳይ ዘለካ ከዓ የለውን በቃ ምሳኻ። እዚኣ እያ ናተይ ተመክሮ። ብጣዕሚ እዩ እዚ ከማን ዝገርመኒ። እዚ ከዓ ካብ ቲክቶክ ዝጅምር እየ ፈሊጠዮ ብዝያዳ ናይ ብዙሓት ስለ ዝረኣኹ ኣብኡ ከዓ ጌጋታት ስለ ብዙሕ ዝረኸብኩሎም፣ ከማን እቲ ናቶም ኬስ ዘባላሽሎም ኣለዉ። መሊሶም ያ ባዕለይ ዝተዛረብኩም ኣለዉ። ብሰንኪ ሓደ ወዲ ዓድና ማለት እዩ። ያ ሙሉእ ሰዓት ኣብ ቴሌፎን ተዛሪበዮም ማለት እዩ። በርከ ተርጓማይ ኣይነበሮን። ስለዚ ኣብዚ እንድሕር ኣሎ ከዓኒ፣ ኣብቲ ዩቲዩብ ከማን፣ ነቲኦም ቅድሚ ሕጂ ዝሓገዝክዎም እንታይ እንታይ ከም ዝሓገዝክዎም ፀሓፉለይ ኢለዮም ነይረ። ክሳብ ሕጂ ግን ኮመንት ኣይረኸብኩን። ከምኡ እንተትገብሩ ከዓ ነቲ ካልእ ሰብ ሓበሬታ ምስ ኮኖ፣ እምነት ከዓ ምስ ኣሕደረ እቲ ሰብ ማለት እዩ። ያ ፅቡቅ ነይሩ ማለት እዩ ብሓፂሩ። እዚ ማለት እዩ ከዓ ነቲ ዝሓተኩም ከዓ እንተትገብሩ ኣብቲ ቪድዮ ፅቡቅ ነይሩ። ያ ነቲ ሰብ ሓበሬታ ክኾኑ ብዝያዳ ማለት እዩ፣ እቲ ካልኣይ ዝዕዘበኒ ዘሎ። ኤኒወይ፣ እዚአን እየን ክብለኩም ዝደሊ። ካብዚ ንላዕሊ፣ ከዓኒ ኣብ ኤክስትራ ኣብቲ ፕሌይሊስት ኩላተን ቪድዮ ናይ ስራሕ ዝኾና ጠርኒፈየን ኣለኹ ኣብ ሓደ ፕሌይሊስት መሰልካ ኣብ ስራሕ እየን ዝብላ እንድሕር ዘይተጋገኹ። ከዓኒ እንታይ ክብለኩም ዝደሊ፣ ኣብ ጀርመን፣ ናይ ጀርመን እንዲ ኣነ መበገሲ እየ፣ በርከ ናይ ጀርመን ስለ ዝያዳ ዝፈልጥ፣ ግን ናይ ዓዲ እንግሊዝ ዲኻ ዘለኻ፣ ኣብ ኤጋል ኣበይ ከም ዘለኻ ክጠቕመካ ይኽእል እዩ። ብዙሕ ሕግታት ኣብኡ ኣሎ። ስለዚ ስኒ ይመሳሰል ስለ ዝኾነ እቲ ሲስተም ኣብዚ ዘለኻዮ ፈትሽኻ ኣፍልጦ እዩ ንዓኻ። እንድሕር ስራሕ ዘይብልካ ኣብዚ እዋን እዚ ከማን ቅሩብ ክትከውን ፅቡቅ እዩ። ነቲኦም ትፈልጥዎም ከምዚ ቪድዮ የድልዮም ይኸውን እዩ ትብልዎም ከዓኒ ከምኡ፣ ክስታይ ግበሩ ኢኹም። ፕሊዝ፣ ሼር በልዎ። ንዓይ ኢልኩም ዘይኮነስ ነቲ ሕብረተሰብ ኢልኩም። በርከ ብዙሓት፣ ብሰንኪ ዘይምፍላጥ ኣብ ዘይዕድኦም እዮም ዝኣትዉ ዘለዉ። ደንግዮም ይነግርዎም። ፐርማነንት ኮንትራት እንድሕር ኮይኑ ከዓ እዚኣ መወዳእታ ክብለኩም፣ 3 ወርሒ ቅድሚ ምውዳቓ ዘላ ግዜ ከዓ ንመንግስቲ ክትነግር ኣለካ። በርከ ኣይትፈልጥን ኢኻ፣ ድሕሪ 3 ወርሒ ምስኦም ዲኻ ትቕፅል፣ ናብ ካልእ ዲኻ ትኸይድ? ሽዑ እዚኣ 3 ወርሒ ኣቐዲምካ እንድሕር ዘይነገርካዮም እንታይ ኢኻ ትኸውን? 3 ወርሒ ይቐፅዑኻ። እዚ ኩሉ ዓመታት ሰሪሕኻ እቲ መንግስቲ ኩሉ ባዕልኻ ክፈሎ፣ ኣዞ 3 ወርሕስ ነብስኻ ከኣል ይብሉኻ ማለት እዩ። ስለዚ እዚኢታት ከማን ኣገዳሲ ይብሎ፣ ይደጋግሞ ኣለኹ ብገሊኡ እቲኦም፣ ኩሉ ቪድዮታተይ ትርእይዎ፣ ሪፒት ዓይነት እዩ። ግን፣ ድሓን ምድጋም ከማን ጽቡቅ እቲ ሕግታት፣ ኣገዳሲ ስለ ዝኾነ እየ ዘምጻልኩም ከዓ ናይ ስራሕ ብዝያዳ፣ ካልእ ኣርእስቲ ዝያዳ ትደልይዎ ከዓኒ ንጽሓፉለይ። ናይ ቀረጽ ከማን ብዙሕ ቪድዮ ሰሪሐ፣ ቁሩብ ኮምፕሊኬትድ ይኸውን ነቲ ኣፍልጦ ጭራስ ዝብሎ፣ በርከ ከም ክላስ እዩ ስኢታት ከማን እሱ እንተትርእይዎ ከዓኒ ይሕግዘኩም መስለኒ ይብል ኣነ። እሱ ከማን እንታይ ኢለ ጽሒፈ፣ ገንዘብካ ዝምለስ ኢለ ጽሒፈ ኣለኹ፣ ኣብ ሓደ ፕሌይሊስት ጠርኒፈ ኣለኹ። እሱታት ከዓ ፈትሽዎ፣ ክጠቕመኩም ተስፋ ይገብር። ዝጠቕመኩም ከዓኒ ኣብ ኮመንት ሕደጉለይ። ጽቡቅ ዝረኸብኩሞ ወይ ካልእ ነቐፌታ ኮመንት እንድሕር ኣለኩም፣ ዌልካም ኤኒ ታይም። ያ፣ ክስታይ ነንሕድሕድና ምትእርራም ኣገዳሲ ይብሎ ማለት እዩ። ብጣዕሚ የመስግነኩም ክሳብ ሕጂ፣ ክሳብ መወዳእታ ምሳይ ምጽናሕኩም። ኣብ ካልእ ግዜ ከምኡ የራኽበና ቀጻሊ። And፣ ፔ ኮንቶ ትብሉ ቀኒኹም እባ ከዓ ፔ ኮንቶ ኣረድእና። እሳ ከማን ኣይረሳዕኳን፣ ሎሚ ግን፣ ግዜ የብለይን ሎሚ ምሸት። ሕጂ፣ ኣብዚ ቀረባ ግዜ ክገብሮ እየ። እቲኦም ፔ ኮንቶ ትብሉ ዘለኹም ከዓ ኣብቲ ዩቲዩብ ሕደጉለይኹም እቲ ሕቶኹም ድዩ ወይ እቲ ትደልይዎ ኣርእስቲ ብሕጂ ከማን ኣገዳሲ እዩ ንዓይ። በርከ ምሻለኩም ሓደ ሰብ እንድሕር ሓቲትኒ፣ እዚኣ ፔ ኮንቶ ብዙሓት እንዲዮም ሓቲቶምኒ። ሓደ ሰብ ጥራይ እንድሕር ሓቲትኒ ቅድሚ ሕጂ ስቕ ኢለ ሳክት ቪድዮ እየ ዝሰርሕ ነይረ። በርከ እንድሕር ዘይሪኦ፣ እቲ ሰብ ዘይሪኦ ኮይኑ ወይ ከማን ተመሊሱ፣ "ኦኬ፣ የቐኒየለይ እዚኣ ቪድዮ በፂሓትንላ" ዘይብለካ እቲ ሰብ ዝሓተትካስ እንታይ ትርጉም ኣለዎ? ተረዲእኹምኒ? ሕጂ መብዛሕትኡ ቪድዮ ይብል እየ ከማን ኣብቲ ቪድዮ፣ "እዚኣ ቪድዮ እዚኣ ነቲ ሓደ ሰብ ከምዚ ዝሓተትኒ" ኢለ ይብል። ግን ኣብ ታሕቲ እንድዒ ሓደ ሰብ ኣብቲኣ ናይ ፌስቡክ ከምኡ ጽሒፉለይ እምበር ዳርጋ ኣይምልሱልካን እዮም፣ በፂሓትኒ ከማን ኣይብሉኻን እዮም ቪድዮ ዝኣክል እንዳሰራሕኻ። ስለዚ ከምኡ ከዓ ክሓተኩም ይደሊ። እቲኣ፣ ብስ ሓገዘኒ ንዓይ ማለት እዩ። ነቲ ሰብ ከዓ ከምኡ ይሕግዞ ማለት እዩ። And፣ ሕጂ ኣብዚ ክትሓቱ ትደልዩም ድሕሪ ሕጂ ከዓኒ ብዙሓት እንዲኹም ጸጸኒኹም ትሓቱኒ ሪጀክት ክብለኩም ጸኒሐ፣ ሶሪ። ሓደ ግዜ ዘይምህላው እዩ፣ ግዜ የብለይን ካብዚ ንላዕሊ ሕጂ ሎሚ ክኣቱ። ሓደ እሱ፣ ካልኣይ ከዓኒ፣ ትርጉም ከዓ ስኢነሉ። እዚ ብሓንሳብ ላዕሊ ኮይንካ ክትዛረብ ትርጉም ስኢነሉ፣ ሕንፍሽፍሽ በዚሑ። ያ፣ እቲ ክስታይ ነቲ ሰብ ዝሰምዕ ኣይሕግዝ፣ ንዓይ ኣይሕግዝ፣ ግዜ ምቕታል ኮይኑ፣ ካብ ኩሉ ከዓ ኣብዚ መጺኹም እንታይ ኢኹም ትሓቱኒ? ድሮ ኣብቲ ቪድዮታት ዝሰራሕኽዎ። ስለዚ ኣብዚ ከዓኒ እንታይ ኢና ንኸውን ዘለና? ኣብ ሓደ ደረጃ ጥራይ ኢና ንተርፍ ዘለና። በርከቲ ቪድዮ ዝሰራሕኽዎስ ኣብዚ መጽየ መሊስ ናይ ናትኩም ሕቶ ክምልስ ከለኹ ኣብ ቪድዮ ዘሎ ክደግም ኣይደልን እየ። ስለዚ እቲ ሕጊ ተቐይሩ ክብለኩም ይደሊ። ኒው ፖሊሲ ናተይ እንታይ እዩ? በርከ ኣነ ቀጻሊ ይሓስብ ነው ከመይ ጌርካ ከተመሓይሾ ትኽእል። ኣነ ከዓ ቨሪ ክሪኤቲቭ እየ ማለት፣ ሓሳብ ኣይጎድለንን እዩ። ሕጂ እንታይ ክብለኩም ይደሊ? እቲኦም ናይ ግድን ናብ ላዕሊ ክትመፁ ትደልዩ፣ you have to do your homework. You have to do your homework ማለት ከዓ ዕዮ ገዛ ክትገብሩ ኣለኩም። ዕዮ ገዛ ከዓ እንታይ እዩ? እቲ ቪድዮታት ርኢኹም ጥራዝ ሒዝኩም እቲ ኣገደስቲ ነጥቢ ትፅሕፉ። እሱ ፅሒፍኩም ከዓኒ ልዕሊ ካብቲ ቪድዮ ወፃኢ ሕቶ ዘለኩም ኣብቲ ኮመንት ሓድግዎ። እንድሕር ተኻኢሉ ኣብ ቲክቶክ ክረኽበክ ደልየ ትብሉኒ፣ ኣብኣ ከዓኒ እቲኣ ናትኩም ሽም ናይ ቲክቶክ ትሓድጉለይ። 10 ግዜ እንድሕር ዘይትቕይርዋ ኮይንኩም ጥራይ ግን እዚ ዝሰርሕ፣ እቲ ፕሮፋይል ናትኩም ገለ፣ ማለት እቲ ሽም እንድሕር ፅሒፍኩምለይ ኣነ ኸማን ኣብዚ፣ ክመርፅ ይኽእል። ሽዑ ሓደ ክልተ ሰለስተ ሰባት ክመርፅ ይኽእል። በል ኦኬ፣ ሎሚ ንዓኻ መሪፀካ ኣለኹ ኢለ ኣብኡ ይሓድገልካ። ሽዑ ኔክስት ታይም ኣብዚ ንራኸብ፣ ኣብ መጻኢ እየ ዝገብሮ እዚ። በርኪ ክሳብ ሕጂ እዚኣ ሕጊ እዚኣ ነዊሕ ጌራ ካብ ትወፅእ ማንም ሰብ ኣይጥቀመላን እዩ ዘሎ። እስኪ ሓደ ሰብ እምበር ከምኡ እወ ሼር ገይረልክ ኣለኹ ገለገለ ኢለኒ ድሮ ኸማን ሪአዮ ሼር ከም ዝበሎ። በርከ በቲ ዩቲዩብ ኣብዚ ውሽጢ ኣትየ ኣብዚ ክስታይ ኣትየ ክሪኦ ይኽእል እየ። እቲ ናይ ብሓቂ ሼር ገይርዎ ድዩ፣ ክንደይ ሰብ ክስታይ ገይርዎ፣ ክንደይ ሰብ ሪእዎ ሼር ካብ ዝብሎ፣ እቲ ኣብ ቪድዮ ከዓኒ ኣብ ኣንድ እዩ ልጥፈለይ ኩሉ ክትሪኦ ትኽእል ኢኻ። ገሊኦም ከዓ ሼር ገይረልክ ኣለኹ ዝበሉኒ ጭራሽ ወላ ሓደ ዘይረኣኹ ኣሎ። ኣብኣ ከለኹ ከዓ ከምኣ ኢለ እየ ዝምልስ ዘሎም። ኣበይ ደኣ ሼር ኢልካዮ ኣይረኣኹዎን፣ ወላ ሓደ ቅያር ኣይረኣኹን። በርከ ኩሉ፣ ስታቲስቲክስ ኣሎ። ስለዚ እቲ ከምኡ ዝገበረ ከዓኒ እንድሕር ዕድል ገይሩ ኣብዚ ክመፅእ ይኽእል። ቅድሚ ሕጂ ዝመፀኒ ኦኬ ዝብል ነይረ፣ ዝሓተተኒ ይምልስ ነይረ። ግን ኩሉ ፈቲነ እየ። ኣነ ከዓ ሕጂ ኣበይ ኣብ ምንታይ በፂሐ ኣለኹ? No, I do my policy, my channel። በቃ ደስ ዝበሎ ይስዕበኒ፣ ደስ ዘይበሎ ይሓድጎ። በቃ እዚኣ እያ። በርከ ከምዚ ምሻለኩም ናጽነት እንዲ ኩሉ፣ ስለዚ፣ ክትርድኡለይ ከዓ ተስፋ ይገብር። ምሕጋዝ ጽቡቕ እንድዩ። እቲ ሓገዝ ናተይ ዝብሎ ከዓ እንታይ እዩ? እቲ ቪድዮ እዩ። ካብ ከምኡ ወጻኢ ግን፣ ብውሽጢ ርኸብኒ፣ ቴሌፎነይ ከምዚ እዩ ከዓ ካልእ ኤክስትራ ቪድዮ ሰሪሐ ኣለኹ፣ ግን ክደጋግሞ ኣለኒ፣ ፐርከ ገና ከዓ ስለ ዝመጻኒ፣ ካብኡ ወጻኢ ኣነ በብሓደ ኢንዲቪድዋል ብነጻ ክሕግዝ ኣይክእልን እየ። ውዕል ክገብር ዝደለየ ከዓ ዌልካም፣ ብሜሰንጀር ይረኽበኒ። ዓቕመይ እንድሕር ኮይኑ ኣይ ዓቕመይን እዩ ከዓ ይብል እየ። ግን ቀንዲ፣ ናባይ መዓስ ኢኹም ትመጹ? ጭራሽ ኩሉ ምስ ፈተንኩም ኢኹም ትመጹ። ስለምንታይ ኣነ ሕጂ እቲ ናትኩም ድኽመት ወይ እቲ ናትኩም ጸገም ክጥቀመሉ ደልየ ኣይኮንኩን። እዚ ከዓ ጌጋ ርድኢት ኣሎ፣ ብዚ ከምዚ ኢታት መስለኒ። ኣብቲ ኮመንት ይሪኦ እንደ ገሊኡ ኣነ ነጻ ኮይነ እየ ዝዛረበኩም። ካሪታስ ኣሎ፣ ዲያኮኒ ሸቪያክ ኣሎ፣ ሹልድና በራቱንግ ኣሎ፣ ብዙሓት ትካላት ዝሕግዙ፣ ኢቤ ዝበሃሉ ኣለዉ። ብዛ ዓድና ንኣብነት ኣብ ካልእ ዓዲ ከዓ ከምኡ እቲ ሽም ኩሉ ሓደ ኣይኮነን። ኣነ ሕጂ እዚኦም ካሪታስ፣ ዲያኮኒ ሸቪያክ እንደ ዝብል ኩሉ ግዜ፣ ግን ካልኦት ካልእ ኣስማት ዘለዎም ኣለዉ። ኣብ ነናትኩም ከተማ መን ክሕግዘኒ ይኽእል? ናይ ቤቪያቦም፣ ሕጂ ንኣብነት ቤቪያቦም ምሳኺ ክጽሕፍ ደልየ ይብሉኒ ገሊኦም ኣፕሊኬሽን። ኦኬ፣ ኣፕሊኬሽን ኣነ ጽሒፈልኩም ኣለኹ፣ ከም ሓደ ድራፍት ጽሒፈ፣ ቅድሚ ሕጂ ንኻልእ ሰብ ዝጸሓፍኩሉ እዩ ነይሩ፣ ንዓኹም ክጠቕመኩም ኢለ ከዓ ኣብቲ ቴሌግራም ለጢፈዮ ኣለኹ። እሱ ግን እንድዒ ወላ ሓደ መልሲ ይመጻኒ፣ ይጠቕመኩም ድዩ ኣይጠቕመኩምን ሱቕ ሱቕ። ስለዚ ገለ ክገብር ከለኹ ከዓ ናትኩም ኮሙኒኬሽን ዋን ዌይ ክኸውን ኣይክእልን እዩ። ኮሙኒኬሽን ብኣኹም ወገን የድልየኒ እዩ። ጽቡቕ ኣሎ፣ ጠቒምኒ ኣይጠቐመንን፣ ከምዚ ቀይርዮ፣ ከምዚ ሕደጊ እንተኢልኩምኒ ዌልካም ምሻለኩም። እዚ ንኹላትና ዘዕቢ እዩ። ከምኡ ከዓኒ ናይ ኣብቲ ቴሌግራም ለጢፈ ኣለኹ ሓደ ክልተ ፈቲነ፣ ግን መልሲ ስለ ዘይመጽእ ጠጠው ኣቢለዮ እሱ ከማን። ስለዚ እንታይ ክብለኩም ዝደሊ ኣሕዋተይ፣ እቲ ናትኩም ርእይቶ ንዓይ ኣገዳሲ እዩ። መታን ኣብ ጽቡቕ መገዲ ድየ ዘለኹ ወይ ከመይ ኣሎ እቲ ጉዳይ ክፈልጥ ማለት እዩ። እሱ ጥራይ ዘይኮነ ከዓኒ ብነጻ ዝሕግዙ ክንደይ ትካላት ኣለዉ። እቲኦም ብነጻ ዝሕግዙ ከዓ መሊሰ ክነግረኩም ይደሊ። እንታይ እዩ፣ ብነጻ ዝሕግዙ ከዓኒ ቀረጽ ኢና ንኸፍል ኩላትና። ኣነ ቀረጽ ይኸፍል እየ፣ ንስኻትኩም ቀረጽ ትኸፍሉ ኢኹም። ኩላትና ንሰርሕ፣ በቲ ቀረጽና እዮም ዝኽፈሉ፣ ብነጻ ኣይኮነን ናቶም ከማን። ስለዚ ድሮ ከፊልኩሞም ኢኹም፣ ከይተሰከፍኩም ናብኦም ክትከዱ ትኽእሉ ኢኹም። እዚ እዩ እቲ ሓቂ። UN እያ ትኸፍሎ ናይ ጀርመን ሓገዝ፣ ወይ UN እያ ትኸፍለና ኣብ ገዛ ኮፍ ኢልና ንበልዕ ትብሉ። UN ግን ኣበይ ኣላ? UN ከ ካብ ምንታይ ተምጽኦ እቲ ገንዘብ? ሕሰብሉ እሞኒ፣ UN ንባዕላ ናይ ቀረጽ ናትና እያ ትነብር። ተረዲእኩምኒ? ጀርመን ትኸፍሎም ኣብቲ ማሕበር ናይ UN ዘለዉ ኩላቶም ነናቶም ክፍሊት ይኸፍሉ። እዚ ከዓ ኣየናይ ክፍሊት እዮም ዝኸፍሉ? እቲ ኢኮኖሚካል ፓወር ናቶም እዩ ወሳኒ። ሕጂስ ከመይ ገይራ እያ UN ናባና ትኸፍሎ? ባዕልና እንዳኸፈልናያስ ከመይ ገይራ እያ ኣብ ገዛ ኮፍ ኢሉ ዝበልዕ፣ ወይ ዘይሰርሕ ሰብ ወይ ወትኤቨር ሓገዝ ዘድልዮ ሰብ ዝያዳ UN ትኸፍሎ? ኣይ፣ ዘይከውን እዩ እዚ። ስለዚ ስኒ፣ እዚ ከማን ጌጋ ርድኢት ኣሎ እንዶ፣ ጀርመን ይብለጹልና እዮም፣ UN እያ ዘይትኸፍለና። UN ካበይ ተምጾ? እዚ ሕጂ ከምዚ ብዙሕ ጌጋ ርድኢት ኣሎ። ክሳብ ሕጂ ይሰምዖ ኣለኹ። ኣብዚ ቀረባ ኣዋርሕ ሓደ ሰብ ከምኡ ኢሉኒ ብቲክቶክ ዝፈልጦ፣ ሽዑ ገሪምኒ። መን ከምኡ ኢልካ? እዚ ጌጋ ርድኢት እዩ። ኣነስ እቲኦም መጀመርያ ጥራይ ከምኡ ዝብሉ ዝነበሩ፣ እስኻ ነዊሕ ጌርካ ከመይ ጌርካ ክሳብ ሕጂ ከምኡ ትሓስብ? ገለ ኢልዮ ማለት እዩ። ኤኒዌይ፣ ስለዚ እቲኦም ብነጻ ዘለዎም ብነጻ ዝሕግዙ ኣይትሰከፉ ክብለኩም ይደሊ። ኪዱ ናብኦም፣ ምስኦም ከማን ጽቡቕ ርክብ ክትገብሩ ፈትኑ። በርከ እንድሕር ፈትዮምኻ፣ እንድሕር ደልዮም ከዓ ዘይገብርዎ የለውን። በዓል ካሪታስ ብጣዕሚ ፓወር ኣለዎም። ኣብ ዝኾነ፣ ንኣብነት ዕዳ እንድሕር ኣለካ፣ ኣነ እንድሕር፣ ኣብ ከምኡ ከማን ክነግረኩም፣ ከም ማለትኒ፣ ውዕል ግበሩ ምሳይ ገለ ኣይብልን እየ ዘለኹ። እንታይ እዩ፣ እሳቶም እንድሕር ተዛሪቦሞም ከማን ከም ጸዓዱ፣ ኣነ ከም ሓፍቱ እየ፣ ዘመዱ እየ፣ ወይ ወዲ ዓደይ ኢለ እየ ዝድውለሉ ዘለኹ ናባኹም እንድሕር ኢሎም፣ ናተይ እምነት ክንድዚ ይኮነን ናብቲኦም ትካል ዕዳ ዘለኩም ንኣብነት፣ ተረዲእኩምኒ? ሓደ ጀርመናዊ እንድሕር፣ ሓደ ጻዕዳ እንድሕር ደዊሉሎም ግን ፍልልይ ኣሎ። ብዚ ከማን ፈቲና ጸሊእና። ኣነ እቲኣ ዘላ እንደ ዘረድኣኩም፣ ሕጂ ብኦኦም ከማን ዝያዳ ትዕወቱ፣ ካብ ብኣይ ብኦኦም ትዕወቱ ክነግረኩም። ስለዚ ናብ ከምኦም ትካላት ኪዱ። እንድሕር ደልዮም ከኣ እሳቶም ካልእ ከማን ክገብሩ ይኽእሉ እዮም። እንድሕር ደልዮም ሓፍ ኣቢሎም ስድራ ቤትኩም ናብዚ ዓዲ ከምጽዎም ይኽእሉ እዮም። ንኣብነት እየ ዝብለኩም ዘለኹ። እንድሕር እሳቶም ንኣብነት ኣብቲ ቤት መንግስቲ ተዛሪቦምልኩም፣ በቃ ኩሉ ክገብሩ ይኽእሉ እዮም። በርከ እሳቶም ንባዕሎም ስኒ፣ ኣብቲ ሕብረተሰብ፣ ኣብቲ መንግስቲ፣ ካልእ ፓወር ኣለዎም። ተረዲኹምኒ? ከም በዓል ካሪታስ። ስለዚ ምስ ከምኦም ከዓ ፅቡቅ ርክብ ግበሩ ኢኹም። ኣይትሕፈሩ ወይ ምሻለኩም ሓበሻና ቁሩብ ኣብ ከምኡ እንታይ ኢና ከምዚ ኮንታክት ብዙሕ ኣይንደሊን ኣስተብሂለ ማለት እዩ። እቲኦም ዝሓገዙኻ ከማን ትርሕቆም መሊስካ። I don't know እንታይ እዩ እቲ ክስታይ እንድዒ፣ I don't know እንታይ እዩ፣ ሕፍረት ወይ ትሕትና ድዩ እንታይ እዩ ኣይፈልጥን እየ exactly፣ ግን ኣብ ብዙሕ ኣስተብሂለ ኣታ እቲ ቀደም ዝሕግዘካ ዝነበረ ሰብኣይ ርክብ ኣለካ ዶ ከመይ ኣለዉ ገለ ይብሎ ምሽ ከምዚ ብገለገለ ዋይ ኣቲ እንድዒ ጠፊኡ ዋይ እምበር እሱስ ኩሉ ግዜ እዩ ዝፅሕፈለይ ኣነ እየ ጠፊአዮ ገለ ይብሉኒ። ዋ፣ እንታይ እዩ ግን እቲ ፀገም ይብል ኣነ ከዓ ኣይገርመኒ። ሕጂ እንታይ እዩ ኣይፈልጥን እየ እቲ ምስጢር፣ ንስኻትኩም ከዓ ትነግሩኒ ስለምንታይ ኢኹም ትርሕቁ ካብቲኦም ዝሕግዙኹም ወይ ዝሓገዙኹም ቅድሚ ሕጂ፣ ኮንታክት ግበሩ። እንድሕር ነዊሕ ጠፊእኹሞም ከማን ተመለስዎም። ሓደ ግዜ እንጀራ እንድሕር ሰሪሕኹምሎም በቃ ኣብኣ ኮላ እቲኣ ኮንታክት ከም ናይ ቀደም እያ ትኸውን። ብሕጂ ከዓኒ ኣየድልየንን እዩ ኣይትበሉ። ማለት ስኒ ብሕጂ ከማን ስኒ ኣብ ዘድልየካ ጥራይ ዘይኮነስ ኣብቲ ማለት ቅሩብ እቲ ሰብ ክኸውን ፅቡቅ፣ ኮንታክት እንድሕር ፀኒሕካ እቲ ሰብ ከማን ቅሩብ እዩ ዝያዳ ክሕግዘካ። ኣብቲ ዘድልየካ ጥራይ እንድሕር ደው ኢልካ ኣሎ ግን ክብድ ዝበለ እዩ። ስለዚ እዚ ከዓኒ ከም ሓሳብ እየ ዝብለኩም። እንታይ እያ እዚኣ ኩሉ ከምዚ ክስታይ ትገብረና ዘላ ከይትብሉኒ፣ ግን ሓሳብ ጥራይ እዩ። ዝተዓዘብክዎ ጉዳያት ከዓ ስለ ዝኾነ ካብ ብዙሓት፣ እቲኣ፣ ምኽንያት ትፈልጥዋ እንድሕር ኮይንኩም ከዓ ኣብቲ ኮመንት ሕደጉለይ። So በቃ ይኣኽለና ሕጂ። ስለ ብዙሓት እኹላት ስለ ዘለኹም ከዓ እየ ዝዛረብ ዘለኹ እምበር እቲኣ ኣርእስቲ ተወዲኣ እንድያ ኣብ ከምኡ ከዓ ጠጠው ነብሎ። ኣነ ከማን ሕጂ፣ ከጥፍእ ኣለኒ። ክስታይ ስራሕ ኣላትኒ ሕጂ ብሕጂ ማለት እዩ። ብሩኽ ምሸት ክብለኩም ይደሊ። ፅባሕ የራኽበና። ፔይ ኮንቶ ትደልዩ ከዓኒ ኣብቲ ኮመንት ሕደጉለይ። እስከ በጃኹም ኮመንት ሕደጉለይ ፕሊዝ። እንታይ እየ ክብለኩም እንድዒ። ኦኬ፣ ወይ ቢሮ ዶ ክሰደልኩም? ቢሮ ዲኹም ስኢንኩም ኮመንት ዘይምፅሓፍ? I don't know. Okay, anyway. ብሩኽ ምሸት፣ ሰሰናይ ትምነየልኩም። ባይ ባይ። Thank you. እወ፣ ጠቃሚ ዶ ኢልኩሞ ዝባ ሓደ ሓደ እስከ ግበሩለይ። እዚ ከዓ ናይ ኣብዚኣ ኮመንት ኣብቲ ካልእ ስለ ዘይረክብ ኣብዚ ከዓ ሓደ ኣይፉ ክሓተኩም ሓደ ኤርትራ ፅቡቅ ክስታይ ምልክት ስለ ዝሓደገለይ ከምኡ ዘኪረ። ኣብ መወዳእታ ሓደ ሓደ ግበሩ፣ ጠቃሚ ዝረኸብኩሞ፣ ክልተ ከዓ ጠቃሚ ኣይረኸብክዎን ትብሉ። ኦኬ፣ ንዓይ ከምዚ ክስታይ ኣይኮነን። ማለት ስኒ ግዜ ናትኩምን ግዜ ናተይን እንድዩ፣ እቲ ግዜና ከዓ ክንጥቀመሉ። ማለት ኣነ ብላሽ፣ ኦይ፣ እዚኣ ከዓ ኣነ ዘይኮን ኣስሚዓትና ከይትብሉ ወይ ግዜና ቀቲላቶ፣ ከይትብሉ። ኦኬ፣ እሞ፣ ያ፣ ክስታይ፣ እንቋዕ መጻኹም፣ እንቋዕ ተራኸብና። ሓደ ሓደ ጥራይ ኢኹም ትጽሕፉለይ ዘለኹም። የቐንየለይ። እዚ ከማን ንባዕሉ ዓቢ ምስጋና እዩ። Thank you። ብሩኽ ምሸት፣ ሰሰናዩ። And maybe ጽባሕ ክፍትን እየ። ከምዚ ሓጺር ክኣቱ ሕሸኒ እንድሕር ሕጂ ኣነ። በርከት ትነውሕ እንዳ፣ I don't know፣ ክስታይ ኩሉ ፋሕ ይብል። ካብ ኩሉ ከዓኒ ምውራድ ከዓ ይኣብየኒ። 3 ሰዓት ኣብያትኒ እቲኣ ቪድዮ ከውርዳ ክንደይ በጠጥ ኢለ፣ ግዜ ቀቲለ። Thank you። ኩሉ ቪድዮ ኣብ ዩቲዩብ ኣለኩም። ዩቲዩብ ከዓኒ ኣብቲ ሊንክ ኣለኩም። ኦኬ፣ ሕጂ ይኣኽለና፣ ሰሰናዮ። ከማን ከቢድኒ ኣሎ፣ ቻው ክብለኩም ኣይተኣምኑንን። ጽንሕ ኢለ ክናፍቐኩም እየ፣ ግን ጽባሕ የራኽበና። ባይ። ባይ፣ ባይ፣ ባይ።